ኣፍካ መሊእኻ ከይትዛረብ ምእንቲ፣ ቅድሚ ሕጂ ፈቲነ ብዙሕ ስለ ዘይሰለጠኒ፣ ሕጂ ኸኣ ተዛሪበ ኣብ ንፋስ ከይኸይድ ምእንቲ፣ እስከ ቅድም እሞ ኢደይን ኩሉ እቲ ነገር ከረጋግጽ። ሕጂ እዘን ዝጭበጣ ናይ ስሚንቶ ቀረብ ቅድም ከነረጋግጽ ክንክእል ኣለና። መሰረታዊ እዩ። ምናልባት ጸጸር፣ ሕጻ፣ ዘንጋ ሓጺን፣ ተነጻፊ፣ ሻምብቆታት፣ ናይ መጸራረዪ፣ ናይ ኤሌክትሪክ፣ ናይ ማዕጾ፣ ናይ መሳኹቲ ኢልና ክንዛረብ ንኽእል ኢና። ግን ቅድም ቀዳድም ስሚንቶ ብዘየቋርጽ ነቲ ጠለብ 100 ካብ 100 ደማልእ ብርትዓዊ ዋጋ ኸኣ ኣብ ዕዳጋ ክቐርብ ክኽእል ኣለዎ፣ ወይ ድማ ነዞም ፕሮጀክትታት እዚኣቶም ከግብሮም ኣለዎ። ሕጂ እቲ ትግባረ ኣብ ደገ ዘሎ ድዩ ተጠቃሚ፣ ኣብ ውሽጢ ዘሎ ድዩ ተጠቃሚ፣ በዓል ዶላር ድዩ፣ በዓል ናቕፋ ድዩ፣ በዓል ጂኔ ድዩ፣ በዓል እንታይ እዩ፣ እሱታት ካልእ ኣርእስቲ እዩ። እዚ ግን ሓደ ፓይሎት ፕሮጀክት እዩ። ፓይሎት ፕሮጀክት ክብል ከለኹ ናብ ብናህሪ እንጉዓዘሉ ገጂፍ ፕሮግራም ናይ መንበሪ ኣባይቲ ቅድሚ ምእታውና ዝግበር ዘሎ ፈተነ እዩ። ግን ጽቡቕ ድልየት እንተ የለ፣ እቲ ጽቡቕ ድልየት ሕማቕ እዩ። ጽቡቕ ድልየት ሕጂ እውን ሓይሉ እዩ መጺኡ ዘሎ። ካብቲ ተበገስናሉ እሞ ተገሪህና ዝተጓዓዝናሉ ብዙሕ ዘይሰለጠና፣ ሕጂ ጽቡቕ ድልየትና ሓይልና ንቕድሚት ክንሰርሕ ኣብ ዝሓሸ ቦታ ኣለና። ምናልባት ኣፍና መሊእና ተኣማሚንና ከይንጀሃር ሕይብ ምባል ኩሉ ግዜ ሕማቕ ኣይኮነን። ኣብዚ ናይ ህንጻ ኣባይቲ ክቡር ፕሬዚደንት፣ ኣብዚ ዝሓለፈ ዓመታት እዚ ብግሊ ዝካየድ ንጥፈታት ወይ ህንጻዊ ስርሓት ተወንዚፉ ብምጽንሑ፣ ሓያሎ ኣብቲ ንጥፈት ወይ ከኣ ኣብቲ ስራሕ ወይ ኣብቲ ጽላት ዝነጥፉ ዝነበሩ ሞያውያን ናይ ጉልበት ሰራሕተኛታትን ሃስያ ምውራዱሲ ርኡይ እዩ። ኣብ ጽላት ህንጻ ሰፊሕ ናይ ሽቕለት ዕድላት ንምፍጣር፣ ከምኡ እውን ብሕታዊ ክፋል ኣብ ዕብየት ናይዚ ጽላት እዚ እጃሙ ዘበርክተሉ ዕድላት ንምኽፋት፣ ተበግሶ ዜጋታት ኣብ ምስራሕ ጤሳን ካልእ ኣባይትን ንምትብባዕ፣ መጻኢ ኣተሓሕዛ ናይዚ ጽላት ከመይ? ኣነ ምናልባት ክጠቕሶ ስለ ዘይደለኹ እናፈለጥኩ እየ ጎስየዮ እምበር፣ ጽቡቕ ድልየት ኣቢዩዝ ዝኸውን እዩ። ብዙሓት ጽቡቓት ድልየታት ከኣ ንጽቡቕ ነገር ኣይተሰርሓሎምን። ሕጂ ግን ክንሓሚ፣ ክንወቅስ፣ ኣነ ግዜኡ ዝሓልፍ፣ ዋላ እቶም ብሕታዊ ክፋል ኢና ዝብሉ ኸኣ፣ ንሳቶም እዮም ኣብ ጽርግያታት ፕሮፓጋንዳ ትገብሩ። ኣንታ እዚ መንግስቲ ትገብሮ ዘሎሲ ንሕና ባዕልና እኮ ምገበርናዮ ኔርና፣ መሳለጥናዮ ኔርና። እዘን ናይ መንግስቲ ትካላት ዝሰርሕኦ ብዙሕ ዘድምዕ ኣይኮነን እናበልካ ጎስጓሳት ምክያድ፣ ሎቢ ናይ ዎል ስትሪት እየ ዝብሎ ኣነ። እዚ ብኸምኡ ብሕታዊ ክፋል ክሕይልን ክሰርሕን ዝኽእል ነይሩ እንተዝኸውን እሞ፣ ኣነ ኣብ ቅድሚኡ ተዓጊተ ደው ኣይብልን እየ። ኣብ ሕርሻ፣ ኣብ ማኑፋክቸሪንግ፣ ኣብ ኣባይቲ፣ ኣብ ዝተፈላለዩ ካልኦት ጽላታት ናይ መንግስቲ ጽቡቕ ድልየትን ዕድልን እንተፈጥረ፣ ሓደ ብሓደ ኢልካ ዕላል ናይ ጽርግያታት፣ ናይ ኮካኮላ፣ ናይ ቡን ዘይኮነ፣ ሓደ ብሓደ ብጭቡጥ እዚኦም፣ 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 እዚኦም ዕድላት ተዋሂቦም ተሰሪሑሎም ድዩ ዋላ በሽካዕላል እዮም ተታሒዞም እንድሕር ኢልካ፣ ኣብኡ ዝርዝር ክኣቱ ይደልኒ ብዙሕ ስለ ዝኾነ እቲ ርእስታት ማለት እዩ። ብሕታዊ ክፋልን ዘይብሕታዊ ክፋልን ዝበሃል ኣነ ኣይፈልጥን እየ። ብሕታዊ ክፋል ዝበሃልሲ ከምዚ ኣብ መንጎ ብሕታዊ ክፋል ዝበሃልን መንግስትን ፈላሊኻ ዝረአ ነገር የለን። እዚ ኩሉ ናይ ሓጽብታት፣ ናይ ጽርግያታት፣ ናይ ኤሌክትሪክ ኣገልግሎት፣ ናይ ነዳዲ ቀረብ፣ ካልኦት ተባሂሉ ዝካየድ ዘሎ፣ ኖኖ፣ ብሕታዊ ክፋል ክገብሮ ክእል እሞ፣ ንህለ ውሰድዎ ተባሂሉ ናይ ታቸር ፕሮግራም ምትእትታው ማለት እዩ። ኣብዚ ጋና ሓፍ ዘይበለ ሃገር ብሕታዊ ክፋል ከ መን እዩ? ብሕታዊ ክፋል እንታይ ክገብር ዝኽእል እዩ? ክንደይ ገንዘብ ዘለዎ እዩ? ኣብ ምንታይ ኣብ ምንታይ ክሰርሕ ዝኽእል እዩ? ሆቴላትን ሬስቶራንትታትን ከፊቱ ቀንፈዘው ዝብል ድዩ? ኣብ ፋብሪካታት ዝሰርሕ እሞ ናይ ቁጠባ ዕብየት ናይቲ ሃገር ዝሰርሕ ድዩ? ማል ኣልይዎ ብገንዘብ ብዶላር ብዩሮ ኣውፊሩ ዝሰርሕ ድዩ? ጉዳይ ብጉዳይ ክዝረበሉ ኣለዎ። ኣነ ብዙሕ ግዜ እንደ ትሰምዕ በዝን በትን በዝን በትን ዝመጽእ ዘረባታት ኣሎ። ጉዳይ ብጉዳይ ብጭቡጥ ሓፈሻዊ ኣረዳድኣ ናይ ብሕታዊ ክፋልካ ኣይዝረብን። ኣብ ኣባይቲ ምስራሕ፣ ኣብ ኣባይቲ ምስራሕ ኣብዚ ኣስመራ ጥራይ፣ እዚኣ ኣስመራ እዛ ኤርትራ ኮይና ዘላ ንገሊኦም፣ ብጀካ ኣስመራ ካልእ ኤርትራ የለን ማለት እንድዩ። እዘን ተሰሪሐን ዘለዋ ገዛውቲ ኣበይ ዘለዋ እየን? ናይ ኮርያ ሓደ ካብቶም ደሓን ዝምስገኑ ፕሮጀክታት ተባሂሉ፣ ተሸይጡ ተባሂሉ ኣብኡ ዝተፈጸመን ዝፍጸምን ኣሽካዕላል ፈጺምካ እዚ ክትብሎ ኣይትኽእልን ኢኻ። ጤሳ ተዋሂቡ እዩ ተባሂሉ ብዛዕባ ምስ ጤሳ እተኣሳሰረ ናይ ምድንጋርን ናይ ምውቕቓዕን ናይ ስፔኩሌሽን ኣሽካዕላል እዚ ኢልካ ደረቱ ክትዛረበሉ ኣይትኽእልን ኢኻ። ጤሳ ወሲደ ኢሉ ን500 ትርብዒት መሬት፣ ብናይ ጨራሩር ዝመስል ገዛውቲ ብሰርቪስን ብጋልእን ዘሎ ኣሽካዕላል፣ እቲ መሬት እኮ ዋጋ ኣለዎ። እንታይ ዓይነት ወፍሪ ኢኻ ተካይደሉ? ዓቕሚ ከይህልወካ ይኽእል እዩ። መንግስቲ እውን ኣይሓገዘካ ንኸውን፣ ናይ ፊናንስ ትካላት እውን ሓገዝ ኣየባላን። እቲ መሬት ግን መሬት እዩ መወዳእታ። ብጤሳ ውሰዶ፣ ብድላይካ ውሰዶ፣ ክትጥቀመሉ ክትክእል ኣለካ። ኣብዚ መኻዚኖ ክገብር እየ፣ ኣብዚ ሆቴል ክሰርሕ እየ፣ ኣብዚ ሬስቶራንት ክገብር እየ ተባሂሉ ተወሲዱ ዘሎ መሬትን ተሰርሐሉ ፍረን እንታይ ይመስል? መሬት ከነልምዕ ኢና፣ ኤክስፖርት ክንገብር ኢና፣ ከምዚ ክንገብር ኢና ተባሂሉ በማኢታት ሄክታራት ተፈቕደ ንተፈላለዩ ሰባት ኣብ ምንታይ መዓላ ውዒሎሞ፣ ከመይ ገይሮም ተጠቒሞምሉ? ኣነ ሕጂ ብዙሕ ኣብዚ ክዛረብ ኣይደልን እየ። ናይ ብሓቂ ኣድማዒ ከፍሪ ዝኽእል ብሕታዊ ክፋል ክምዕብል ምእንቲ ቀዳምነት ቀዳምነታት ናይቲ መንግስቲ እዩ። እዞም ጠቕሶም ዘለኹ ናይ ሕርሻ ናይ ልምዓት መደባት፣ ናይ ባደሚት፣ ናይ ገርሰት፣ ናይ ሓደ ናይ ሓደ ዝበሃሉ ዘለዉ ሰባት ክሕዝዎም ክኽእሉ መወዳእታ። ሕጂ ክሰርሕዎም ኣይክእሉን እዮም፣ ዓቕሚ እውን የብሎምን። ኣብ ገዝኦም ተኾርምዮም ዘለዉ ብሕታዊ ክፋል ኣይኮኑን። ሳምሰናይት ሒዙ ዝኸይድ ጥራይ ብሕታዊ ክፋል እሞ ንዕኡ ክበየ እቲ መሬት ተልካኒ ንዕኡ ኣይበን እቲ መሬት ኣነ። እቲ ተዋዲዱ ዘሎ ፕሮጀክታት ነቶም ኣብኡ ጻህያይ ክጽህዩ ዝውዕሉ ዘለዉ፣ ጋና ሕጂ ኣብ ገዝኦም ብጀካ ንእሽቶ ገዓትን ቅጫን በሊዖም ዝኸዱ ዘለዉ ንሳቶም ጽባሕ ንጎ ክጥቀምሉ ክኽእሉ ኣለዎም። በብቑሩብ ከኣ እናማዕበሉ፣ ሞያ እናቐሰሙ፣ ተመክሮ እናቐሰሙ፣ ገንዘብ እናዋህለሉ ብሕታዊ ክፋል ክኾኑ ይኽእሉ እዮም። ኩሉ ህዝቢ ብሕታዊ ክፋል ክኸውን እዩ፣ ምኽንያቱ ሰሪሑ ክነብር ክኽእል ኣለዎ ማለት እዩ ብሕታዊ ክፋል። ኣብ ባንካ ሕሳብ ኣለኒ፣ ሳምሰናይት ኣለኒ፣ እዚ ውጥእ ውጥእ ኢለ ከምዚ ኢለ ኩለን ኣብ ዝተፈላለያ ጽላታት፣ ምናልባት ዳሕራይ ንዝምልከቶም ኣካላት ክትሓትዎም ትኽእሉ ኢኹም። ኣብዚ ንስኻትኩም ተመሓድርዎ ወይ ተካይድዎ ጽላት ዝነበረ ሱታፌ ናይ ብሕታዊ ክፋል እንታይ ይመስል? ክንደይ ዝኣክል ማል እዩ ወፊሩ? ኣብ ምንታይ መዓላ ውዒሉ? ክንደይ ማልስ ተረኺቡሉ? ክሳብ ክንደይ ንቁጠባዊ ዕብየት ደጊፉ ኢልካ ሓደ ብሓደ ብኣሃዛት ዝምለስ ሕቶታት ክህሉ ክኽእል ኣለዎ። ስለዚ እቲ ብሕታዊ ክፋል፣ መንግስታዊ ክፋል ዝበሃል ጸወታታት ናይ ዘረባ ኣጽናሓዮ ኣብ ደገ። ብሕታዊ ክፋል ግን ህዝቢ ብምሉኡ ሎሚ ገንዘብ ዘለዎ፣ ገንዘብ ዘይብሉ ከዋህልል፣ ጽባሕ ንጎ ኸኣ ዝመስሎ ዋኒን ክሰርሕ፣ ኣብ ሕርሻ ድዩ፣ ኣብ ማኑፋክቸሪንግ ድዩ፣ ኣብ ጥሪት ምፍራይ ድዩ፣ ኣብ ዝተፈላለዩ ንጥፈታት ከዋፍር ክኽእል ምእንቲ ንኣሽቱ ደቀቕቲ ማእከሎት ዝበሃሉ ኣውፈርቲ ንሳቶም ኣብ መወዳእታ ብሕታዊ ክፋል ዝኾኑ። እዚ ሕጂ መንግስቲ ዝገብሮ ዘሎ ነቶም ትካላት ኣመሓዲሩ ወኒኑ ክሰርሕ ኣይኮነን። እዚ ሕጂ ኣብ ዝተፈላለየ ናይ ምዕራብ ናይ ቁጠባ ፈላስፋታት መጺኦም ስቲሙለስ ዝብሉኻ ሰዓት ሕላፍ ዝመጽእ ስቲሙለስ ዘይኮነሲ ከይተበገስካ ከለኻ ቅድም ከተበራብሮ ክትክእል ኣለካ። መበራበሪ ኸኣ ሃዋህው ክትፈጥር ኣለካ። እቲ ብሕታዊ ክፋል ዝበሃል ክዓብየሉን ክኹስኮሰሉን ዝኽእል ኤንቫይሮንመንት ክትፈጥር ክትክእል ኣለካ። ትሕተ ቅርጺ ኢልና ንዛረብ ንኽእል፣ ናይ ኣዋጃትን ፖሊሲታትን ጉዳይ ኢልና ንዛረብ፣ ኩሎም እዚኦም ተደማሚሮም ንብሕታዊ ክፋል መኾስኮሲን መዕበይን ዝፍጠሩ። ንእሽቶ ድኳን ኣብዚኣ ከፊትካ፣ እቲኣ ንእሽቶ ድኳን ከፊትካ ከተዋቕዕ ኣብዝን ኣብዝን ኢልካ ከይድካስ ኣነ ብሕታዊ ክፋል እየ። ከምኡ ዝበሃል ብሕታዊ ክፋል ኣባና ዘይኮነስ ኣብተን ምዕቡላት ዝበሃላ ሃገራት እውን ኣይሰርሓን። ነቲ ቁጠባ ኣዕንዩ ኣቆንቂኑ ኣብዚ ንሪኦ ዘለና ቅልውላው ኣእትይዎ ስለ ዘሎ ንሕና ካልኦት ዝሓለፍዎ ተመክሮ ክንደግም ኣይኮናን። ኣብዚ የድሊ ሬቶሪክ፣ ኣብዚ የድሊ ናይ ፍልስፍና ቆይቁ ኢና ንኣቱ ኢና ብዕምቆት ተረዲእና ናይ ብሓቂ ንብሕታዊ ክፋል ዝጥዕም ሃዋህውን ባይታን ከነዳሉ ኣለና። ብዘይ ብኡ ቁጠባ ክዓብን ክምዕብልን ኣይክእልን። መንግስቲ ተርኡ ክፈልጥ ክኽእል ኣለዎ። ናይ መንግስቲ ኣካላት ግቡአን ከበርክታ ክኽእል ኣለወን። ኣብ መወዳእታ ኸኣ እቲ ህዝቢ ክጥቀመሉ ክኽእል ኣለዎ። ውሕስነት ክህልወካ ክኽእል ኣለዎ። ምኽንያቱ ኩሉ እዚ ነገር እዚ ኣዋዲድና ን2 ሚእታዊት፣ ን3 ሚእታዊት፣ 4 ሚእታዊት ናይታ ሃገር ህዝቢ እንድሕር ጥቀመሉ ኮይኑ፣ ኣነ እዚ ኩሉ ደኺመ፣ ርሂጸ፣ ሰሪሐ፣ እዚ ኩሉ ህዝቢ ሰዊኡ፣ እዚ ኩሉ ዓመታት ከይዱ፣ ኩሉ ዝተሓፍሰ፣ ኩሉ ዝነጠበ ረሃጽ፣ ክልተ ሰለስተ ሰባት በልዕዎ ኣለዉ እንድሕር ኢልካኒ፣ ንኸምዚ ኢልና ኣይተቓለስናን፣ ንኸምዚ ኢልና ኸዓ ሃገር ክንሃንጽ ኣይንኽእልን ኢና፣ መደባትና ኣነጺርና፣ መን እንታይ ይገብር ኣሎ ኢና። እዚኦም ኣብ ዕዳጋ ዝዛረቡ ናይ ኮካኮላ፣ ናይ እንዳ ቡን፣ ናይ ጀላቶ ዘረባ፣ ኣብቲ ጽላት ብጽላት ዝመጽእ ክለዓሉ ዘለዎም ጉዳያት እዮም። ኣነ ሕጂ ምናልባሽ ኣብ ብዙሕ ግዜ ዝወስድ ኣርእስቲ ክኣቱ ኢለ፣ ግን ዘረባ ዕላል፣ ወዲ ዕላል ተቐባበለ ዘረባ ጥራይ ዘይኮነስ ብጭብጢ ጉዳይ ብጉዳይ እዚ ወፍሪ ኣይተፈቕደን፣ ዕድል ኣይተዋህበን። ከምዚ ኣይኮነን ዝበሃል ዘሎ ብግሉጽነት ህዝቢ እውን ክፈልጦ ክእል ምእንቲ ጽላት ብጽላት እቲ ክፍጠር ዝድለ ሃዋህው ዝዋደድ ዘሎ ባይታ እንታይ ይመስል? ንኣውፈርቲ እንታይ ዕድላት ክፍጠር ይድለ ዘሎ? ክሳብ ሕጂ እተገብረ ከ ምንታይ በጺሑ ኣሎ? ናታትኩም ናይ ጋዜጠኛታት ስራሕ እዩ። ጽባሕ ንግሆ ነቶም ዝምልከቶም ሓቲትኩም ኣብ ቅድሚ ህዝቢ እቲ ስእሊ ከተነጽርዎ ክትክእሉ ኣለኩም። ሕራይ እሞ ክቡር ፕረዚደንት፣ ዝኸበርኩም ተኸታተልትና፣ ምስ ክቡር ፕረዚደንት ኢሳያስ ኣፈወርቂ ክነካይዶ ዝጸናሕና ቃለ መሕትት ቀዳማይ ክፋሉ ኣብዚ ዛዚምና ኣለና። ካልኣይ ክፋሉ ጽባሕ ምሸት ልክዕ ሰዓት 8 ብቐጥታ ክቐርብ እዩ። ስለ ምክትታልኩም ደጊምና ነመስግን። የቐንየልና።